Maria, ንቋስ ጸዲቅ ወንጌላውያን አሐዱ ማርያም ድንግል ማርያም ወለተ ባቲ ቤዛ
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ጥንቱ መጽሐፍ ሥርዓት ዘወፅአ መንበረ ማርቆስ ሐዋርያት መካነ ማዕከል ዘእንበሩ መምህራን ሊቃነ ጳጳሳት ክቡራን መጋቤ ንጹሐን ሃይማኖት ዘበቦ አመትናገሮም በራእይ ወቦ አመትናገሮም በህልም ወቦ አመትናገሮም በገሃድ ሁሉም አባ አብርሃም አባ ማርቆስ አባ ማቴዎስ ገባራነ መንክራት ወዘና ነገሮ መሳበ ጽሁፍ ውስጥ መጽሐፈ ተአምር ያሪክነ ማርያም ዘከመ ተናገረው ተወ ዘከመ ገብረ ተአምራተ ወመንክራተ ወመጽሐፈ ሥርዓተ ሙሴ ተተርጎመ ነገር አረቢ ለግዕዝ በብሔረ ኢትዮጵያ መዋዕለ ጳጳሳትና አባ ሚካኤል አባ ገብርኤል ኤጲስቆጶስና አባ ዮሐንስ ለማዕበው ጽሁፍ ውስጥ ብሔረ አቃሪት በሰለስተ ዓመት መዋዕለ ሄደ ንጉሥነ ዘርአ ያዕቆብ ዘተሰሜ ቆስጠንጢኖስ ማዕበለ ሰባተ ዓመት ወመጽሐፈ ሥርዓተ ሙሴ ከመ ትይሉ በኩሉ ሰንበት ለዘሰሙኑ ሁሉ በዓላት ያረክነ ማርያም ያጽዋን ወተአምር ያረክነ ማርያም ውስተ ኩለን አብያተ ክርስቲያናት በአብይ ክብሩ በአብይ ሰዓት መክብር ሲግዝእትነ ማርያም አልቦ ዘይከብር ናያተ እግዚአብሔር አወዙ ከበያጥሩአን ወተአምር ያረክነ ማርያም በኩሉ ሰንበት ወበኩሉ በዓላት ያረክነ ማርያም ወበዓላት ያስተዝውቱ አመሰኩል ነሐሴ ቁጥረታ አማ አስሮ ሰልሱ ሰለስተ እስራው አብሩ ሰልሱ ማለት ወሩ አለ ከወተሰዐ ወልደ አማ አስሩ ለመስከረም አተሰላ ለዝክረ ማርያም ተሀገረ ጸደሚያ አመካነ መሬና ወይስ ልብሰ ሥጋ ትመስል ወያጸፈ ጽራፈ ዱንያ መስራው አዱ ለዘወርህ አመስራው አዱ ለጥቅምት አመሰልሱ ለህዳር በአታው ተደርጉስ ቋም አመስራው አዱ በዘርየ ዘካርያስ ተቋማቸው አመሰልሱ ለታኅሳስ በአታው ትምትምደስ አመስራው አዱ ለዘወርህ አመስራው ሰኒ በዘገብር አለነቅ ሲወስ ኤጲስቆጶስ ወሰባ አማራናት ይበዛት ይለት ወሀበተ ልብሰ ዘይተገብረ በለሰ ወንበር ይዘን ይፈር ይልሁን ካል አመስራ ወሰሙን ጀና አመስራው ተስቆ ዘውለደት ለምዳይ ለበዞራ አመስራው አዱለ ተወራታ አማ አስሮ ስልስለ ካዲት ወዘሃባ ኪዳነ ምህረት ዘተገበ ተስካራ ወለተ ተዋስማ አመስራው አዋዱ ለዞር አመስራው አዱለ መጋቢት አመስራው ተስቆ ዘጾም ለምዳይ ለበዞራ አመስራው አዱለ ለሚያዚያ አማኑር ለኩበለታ ወለ አማስሩ ለመስከረም ለታ ወነነስ ንብት ይቆም ከማስነሊ ቃውንት አማኑር ለኩበለታ አመስራው አዱለ ለዞር የታወቁ በመድረክ ሶስት ቤተ ክርስቲያን ተሰመ ደብረ ምጥዋቅ ወይ መስቆም ምስራቅ ምዕራብ ሰሜን ወይም ደቡብ ሁሉ አይጎር ወይታየን የበለ ባጥሩ በሃይመታት በሰቃሉ በአገሩ ወይ ገቢረ በአላለ ደንገል አመስራው አዱለ አመስራው አመሱ በአብይ ክብሩ በአብይ ሳ ወድንግል ሄታስተር ያምበዝን ጦር አመስሞ እንዘን በለጽራት ስለመላእክት ወሰማይ ትምስያ ወተርመላት ህይወት ክርስቲያን የርግዋ ቃል ወገብሩ በአላት አብይ ክብር አብይ ክብር አመስራው አምሩ አመስራው ሰኒ አመስራው ሰለስም ሲሆን አመስራው ረቡ አታ ውስጥ ምድረ ግብጽ አብይ በዓል አመስራው ሐሙስ በተተከለው ዳት ሬብ ሳኖር ሰማ አይዋመ በዝወር አመሰውነ ለሰኔ በተአንቃው ዳማን ኮብሮ ወለፈውስ ለያ አመስራው ለሰኔ በተተቃቁ ሐዋርያ ወበዘውረ ደውልዳን ሰደቤታ አመስራው አብሩ ቅዳሴ ቤታ አመስራው አብሩ ለሐደ ወቆና ሁሉም አላት ያለች ማርያም ተስደንግል በቅየ ማርያም ላይ ታምራ ሰላሳ ወሰላስ ወአተብሩ ወላንቱ አላት ከመሆ ሰንበት ወይ ቆር ወተን ወይ ተስከራነ አለም ወላንቱ አላት ተስደንግል በቅየ ማርያም ላይ ታምራ ወበኩሉ ሰንበት ዘመጽሐፈ ቤተ ክርስቲያን ሰማዕታ ማርያም ድንግል ታወዙ የቃነ ጳጳሳትና ለመዘክሮ ረሱም አሁን ማይደው ማያንስ ለማይ ቆርቆሙ ደወል ምክንያት ወኩሉ ነገር ስጋው ሁሉ ከብዘ ከደበ ወራቱ ቤተ ክርስቲያን እስመ ለኩሉ አሁን የሰሙ መጽሐፈ ተአምር ያን ዘይተነበብ ተባረክ ወኩልና ማርያም ማይደው ማይዳ አንስት ወላንቱ አራት ቅዱስ ድንግል በቅየ ማርያም ላይ ታምራ ወሰንበት
አንስት በቤተ ክርስቲያን ወይም ዘረጻኔ ግን የሰላም ያውሱ ሰንበት ዘሎን ወሮሩ ነው የሙ ወማጻም የሙ ክሳብ የሙ ወማይዛን የሙ አንስቲያም ወባቱ አንስሰት ለባሩ ሰንበት ከመ ነገር ጳውሎስ ወይ ደረው አስተካክለን ሊናሆን ለሰማያት አምር ያለ ባለም ወይኩን አብይ አርሞ አርጎ ዘይትናገሩ ጽናት ወይሞ ዘደግመን ይረ ያስማል ወቅርባን ወጣኑ ያለክ ማርያም ይባርክ ከመጳሳት ደም ያለው ወለም ያለው ከመጳሳት ይባርክ ከመጳሳት ያለው ክርስቶስ ይባርክ ክርስቶስ ወለም ያለው ክርስቶስ ይባርክ አንተ ያለው ስራቆ ምራብ ሰሜን ነው ደውለ በስመ አብ ወወልድ ወመንፈስ ቅዱስ አምላክ አሜን። በስመ አብ ወወልድ ወመንፈስ ቅዱስ አምላክ አሜን። በስመ አብ ወወልድ ወመንፈስ ቅዱስ አምላክ አሜን። ባረክ ስራት በስመ አብ ወወልድ ወመንፈስ ቅዱስ አምላክ አሜን። በስመ አብ ወወልድ ወመንፈስ ቅዱስ አምላክ አሜን። በስመ አብ ወወልድ ወመንፈስ ቅዱስ አምላክ አሜን። ባረክ አራበለክ በስመ አብ ወወልድ ወመንፈስ ቅዱስ አምላክ አሜን። በስመ አብ ወወልድ ወመንፈስ ቅዱስ አምላክ አሜን። በስመ አብ ወወልድ ወመንፈስ ቅዱስ አምላክ አሜን። ባረክ በእኔ በስመ አብ ወወልድ ወመንፈስ ቅዱስ አምላክ አሜን። በስመ አብ ወወልድ ወመንፈስ ቅዱስ አምላክ አሜን። በስመ አብ ወወልድ ወመንፈስ ቅዱስ አምላክ አሜን። ባረክ ደቡባይ ብዙኃን
ويصبح سميت إدوان كما يبقى الزاد وزاد كل سميت قربان إنسان قربان بيت الأدم ما يقرر ودوي مكنيات أوبك من الإلهي وزاد كل نسي قربان سميت يهود سميت ويكون قربان لما سمع آمين ولا سياسة مصعبة أمرها وكدانا لتنا مريم صان من ضمن تثبيت دول تسابير ويتركون سلامات أمرها تلقصص وما وكذان وكيان مزيد كلام إلى رسول الله صلى الله عليه وسلم قال لنا أمامي كأبا ما كبير وكانوا وكذان يكونوا اسمنا لنا سائل سلطان يعوب أن تزاوجنا وأصبنا ما أصبت فتاة يا كبر العالم لكن مريم كم هو سنرف كامي مسؤول نزوات آدم آدم بمزسيا كبر بالا تعلق مريم ويكبر كل تعرض دوسة سنتما صاروا بيكون سكر آدم آدم أسأل ويولد سجوا بتي مريم لكن ولد سجوا عند سافوس ولسانو إنزايبل تلاسي وقت تي مريم بتسرين كذا تسقوا نجي كاريا كانوا نجي تلاسي وقت تي مريم دوسا نجي ناوي أمان تاسو سولا بيجي كلو بزارو كبو سولا دبمت كبو تلاسي وقت تي مريم بنكلم تبجي تبت كماي سري وانا بيجي كلمات كروسلي تلاسي وقت تي مريم بنكلم مثلك تسن درس حجي كاريا الناس عندي بنمنا روما وسيتي تلاسي وقت تي مريم بنكلم أسرائيل نجي كاريا كاسي عروبة كسان تلاسي وقت تي مريم بنكلم سمرة نجي كاريا كل نجي كاسي سبلا تلاون نسبس تبصي وقت تي مريم مؤثرة وريحانة تبصي وقت تي مريم بنت زوجة جرامة لذاك ما جبل بلاجين بلو سنا ندردتو سلام لجي وقت تي مريم بنت زوجة أملاك زيت نصر مسرة ما يتنجي سلام لجي وقت تي مريم بنت زوجة نقصر زيت راهون زيت ولد أنت ما جبل بلاجين ولا سمج محمد بن تمر سلام لجي وقت تي مريم بنت زوجة وقت تي مسجد سالي وسالي مرته أبو قروة لجي كما إسرائيل نحن أمرها يا مريم لا تعمل صلاة وركعتها وإنها أردت نظروا حوريات زي حزن ويتبز بنت توقت منهم والذهب يوحنس وانجلاوي يثبت وسحق رأسها أماس وسلسل حسيت مسقط بمنفس هذا جنة تسيت ورقي وبنتين يسوس كريستوس زينب برهاب الصحيوات هذا حمل وسقها بنتنا مريم وعززهم لملائكة صوروا لمدرك صوروا على مدروي بلوا زينا يسوس كريستوس كما توصي سكها لمن سيد وسبها وسع سكها قدس دنجل يا مريم مستمك أول نايت سيوت ونازل زينا يسوس كريستوس ويجران يابي ودارتي وأمي كفتا كما تأرجي هذا من السماوات أستاذ تسيد العالم وسبها أدنهم اللهم اسقى وجنة ويرقوا ملائكة ولكان ملائكة وصادقان وداوود نبي من زيد وتقوم نقص بيمانك بالباس والقصة والورثة ونبرت بيمان ولدا وأملاك وأبي سبحانه وأركب السماوات تنقل بمصر كما تجمع المتبارك منها وتبارك منها وأنس وانجلال وسجد الأرض وتميت أورد من سماء
وربهم حاولت وأن يحزنوا ويتكذوا أن تصدع بسرنجل بكلي مالي ويتعمل ونظروا يوحنا تزكما لكي وزكما يربو سكاها بكتنا مالي مستسمعات فأبي الصلاة وبصار وحسير وسبب حاولت أن تتكذوا حزنوا بطنادم أن تتكذوا ويسموا زكما يوحنا وزيتكم ويعزم حولياتنا وأصر أيام الدنيس وصدرت سوات ويبيرهم سلام لكم أو ولد سلام لهم تتكذب أن تصدح بالمئة كفتن مريم ونهو أنا حملكم كما أرئيكم جعان ويتوسع الله بكم وأرقب سسمعت أبي سبحانه ويبيرهم يوحنس حولياتهم نسأل الذين ونستغفر أبيهم كما يرسلن Tuhan yang kena selamat dengan kesenangan berterima kasih kepada Allah dan bersama baik tidak wa amal sudah hasil wasalam Zina Yesus Kristus berpulang hawat habasana Tuhan ibadat namanya nazarnya berbagaimana mudah ukur walaupun Zina Yesus Kristus kahina ada sekarang terus siapa sih kalian pernah ذلك مثل هو يوحنا سيدنا قوم أطهار وكلهم حواليات قوم عبد الأنصار وكنا مبتدئة الصحابة إذ كنا تمسك وراء وسبب السمع زينة الناس وأبو موسى Hallelujah, hallelujah. يزوم بذات يتم يسبوك وصل العالم تسكال الكتبي كما يسبوك وصل العالم عالم تسكال الكتبي اسم الذي قبل تسكالتي أنا لدمس سلطو لدمس سلطو كله حتاويه وإرديان لسان مرأس مهرتيا تركوه وتعطوه النفس والنسء الذين نسوا بسيراتك اللسان مكوزاتينا زوجود دلت درجة سكاجي وسا سماي وتبيرون تكستنا مريم وولدين أهور ريو بايتهم وصموا بأذانهم ونصوب لويهم ورضيوا من كان كالعان زي عبدي وزدو وأنزل ذاكر كنتنا لبس الكلمة الكريمة على أولاد أمرها بذلك تسلم بالمثلية معنى ولد أملاك ورطاء والفتاة المسلم كل الحجة الكريستيان سمعي وأن بابنا على معلم أحيام ونحن سيد اللوان أهوينا القرآن كما نكبر تذكار إلى تأركتان تتنا مريم سمعي والصحابة بعسير اسمعي تتنبل بأنت أنا كل رد زي أبو القر وداء يسوس كرسول جلتس وعسكر على معلم صلى الله عليه وسلم هذا الخلق يا من ولدي تمناني هللويا كمسكالك زي ومدينوس هللويا سلام لك
ሰላም ለከ ዮሐንስ ወንጌላዊ ሰላም ለከ ዮሐንስ ሰላም ለክሙ ሐዋርያት ጴጥሮስ ጳውሎስ ያዕቆብ ዮሐንስ ወንድራስ ፊልጶስ ማቴዎስ ሌሎስ ታዴዎስ ናትናኤል ማትያስ ሉቃስ ማርቆስ ስላሴ ነው የሚባለው ተአምሬው ለአብ ወወልድ ወመንፈስ ቅዱስ በረከት ሳይለው ወደፊቱ ያሉ ሰው ለነዘር ክርስቲያን ዓለም ዓለም አሜን። ወሃሎ አብሲ ካህን ጉቡ በሀገረ ጻድቅ ወማቲ ዕለት ወደ ሰዓት ያቱ ቤተክርስቲያን ወባዓሎም ለስላሴ ወሃዙ ከመጆ ማሌተ ወንዘይብሩ ማሌተ ይቤው ጉቡ ካህን ዘመጣ በሀገረ ጻድቅ የዋዕቁረሙ ፎርሙ ገቢረ ማሌት ዋዕሚያ ተብሩ አብ ወወልድ ወመንፈስ ቅዱስ ወከሶቱ አፍሆም ወይቤሩ ለከኒ ያክለከ ሃልወተ ዝንቱ ዓለም ከመላእክት ቃለ ዝንቱ ማሌት ወንዘይቤሩ ዘንተ ተመታ ውቁቱ ጉቡ በቅድመ ኩሉ ሕዝብ
وسمعها وسع نفسه وتمتعه ملائكة سلمته وهو للون لبناني وكعب يوم عاب ولهم الفسقوس وولهم كانت عن طول الجهة تنوع بمعرفة وأنت وجود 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 السنة موقع بدوي وغريب وغريسات سميهم فتفارة كبيرة معالية وأسلسون بعدها وبسع على كل فتصوم معالية عن سوم عاب ولهم الفسقوس وكلهم نزل اللي يقولوا بعيد إلى مسبب النساء وعلى الكون واستغلت وحلوا استيوم يوانهم زي يقولوا معالية مثل أبراهيم إسحاق ويعقوب وإسحاق وباسق ورقتهم وصالح رجلهم بيعملوا سبحان النساء وعلى آمين. إذا عثروا صدر أيوة شكرا لكم وشكرا لحنا يا أمير أقول له سمعت سجل ملكوتك نبت هلكت من كلمتك البرهان وتستريم عدن زاوية عبد كونك كليتا بس من سيسحيل سلسة زاب ملكوت واحد موجود عند سجل ملكوتك ولا تسعلت كمثل الأطفال يعبدون ولا انسى حين الإجابة كواهيد ولا تحسس نبكرة تصور ووعدك ذنب أبدا وإذا نحدث مسألة سعة كبدا سيد ملكوتك وعليك رأيك وتلمها ومسلمهم صواعدون بدل الذي بعدهما كأبين خيليا وعلى بين السير تسلمون كامية الرجل ويمكن للدين معهم كبولا يجل وهل تسأول لفعمهم ساكن ملكوتك وعلى الماء البلد ترى عماي أنتاج المعبد ويمنت عن كاتب زعمه فتحي زين عدل لقيت في تحديد أجزاء من كان أبيات وتهان بالكالية بالدروب تكسات وتذكر الكالية بالدروب تكسات سكر ملكوتك فتحي إسحاق ويل بدأ إسحاق على موسى وقرير كلاي زعمه إسحاق أنت تعاقب بماء أدام تبرك كيو بلوس الناي وهل يدمن ويتفسع تبرك الناي سجل ملكوت كذا بدك كلامي سماع عليها أبودا وهل مستري إيد توقع في تعمير ومقول والتعليم بالأدام وفالتعمير يسر فكروتك الهدناية لك بالتقامي ويتحل أهليك اسمين سجل ملكوتك براية الرؤات التي تفكرها برهان يكون تبع ويتا ما يلقون شابير بك بس كان ملايتك كرهون يعبدون ولك أميها ولك أميها من دعوك من ولو
ومنجل حصل ثم ولد كبرهم سجد ملكوتك تفترك نفاس ووتو سجد طبعا فطرت قدوس እግዚአብሔር ምሕረት ካዮ ወስንሰ አስተን ፍጹም ሳፊ ማሳይቦት አዲስ ወደማ መስራ ወነፍስ ይከውን ፈውዘ አምሮ ምድር ዘገብረት ሲማ አምላክነው ናዲነ ኢየሱስ ክርስቶስ አይ ምሕረቱ ያሉ ስለብለና ዘክርስቲያን ዓለም ዓለም አሜን። ወእምዝ ሃሎ እግዚእ ኢየሱስ ክርስቶስ አርዳኡ ሰገነት ወናሁ አምጡ ብዙሃን ሃራም አሂሮ ሃሎም ምስሌሁ ይሁዳ ዘቤሎሙ ለሃራም ወወሃቦሙ ትምህርተን ዘይብስመ ዘይበጽሕ አቤሁ ወያምኖ ውስተ ኢየሱስ አሐዞ ወኢትደክዎ ወሰበርዮ ይሁዳ በእግዚእ ኢየሱስ ክርስቶስ ሆረ አቤሁ ፍጥኖ ተአምኖ ወይቤሎ ሰላም ለከ ረቢ ወይቤሎ እግዚእ ኢየሱስ ሰናይ ምጽአትከ ኦ ይሁዳ በሲምኑ ታገቦ ለወልደ እጓለ እምሕያው አውጡ ሃራን ዘይሁዙ መጥባሕተ ወኮንያወ ወይቤሎሙ እግዚእነ ኢየሱስ ክርስቶስ መናሃ ተሐስስ ወይቤሎ ንእስ ነሐስስ ለኢየሱስ ናዝራዊ ወይቤሎሙ እግዚእ ኢየሱስ ክርስቶስ አነሂ ሐሰስኩ ኪያክሙ ወሰበይቤ እንዘ ተመይቱ ድኅሪተ በጅዜሃ ወድቁ በገጾሙ በእንተ ብርሃን ዘይወፅእ እምገጹ ወሖረ ሀቤሁ እግዚእነ ኢየሱስ ክርስቶስ ዳግመ ወይቤሎሙ መናሃ ተሐስስ ወይቤልዎ ኢየሱስ ሀ ዘይብልዎ ከመ ውእቱ ወልደ እጓለ እምእግዚአብሔር ወይቤሎሙ እግዚእነ ኢየሱስ ክርስቶስ አነ ውእቱ ወገቡ ድኅሪተ እምግርማሁ በኅፍረት ወበረዓድ አቢይ ወወድቁ በገጾሙ ወቀርበ ሀቤሆሙ ወቀርበ ሀቤሁ እግዚእነ ኢየሱስ ክርስቶስ ሰለስተ ጊዜ ወይቤሎሙ መነ ተሐስሱ አውሱ ወይቤልዎ ነሐስስ ወልደ እጓለ እምሕያው አንተ ወልደ እግዚአብሔር አዘዝነ ከመ ንሕስስ ወይቤሎሙ እግዚእነ ኢየሱስ ክርስቶስ እቤለክሙ ከመ አነ ውእቱ ወልደ እግዚአብሔር ወኢአመንክሙ ብየ ወይእዜሰ ትክሉ ይዞትየ ወእምዝ ሰፉ እደዊሆሙ አቤሁ ሐዙ ወይቤሎሙ ኢሃለኩ ምስሌክሙ ኩሎ አሚረ ውስተ ቤተ መቅደስ እነብር እምሄረክሙ ወኢሐዝኩሙኒ ወለምንት ይእዜ መጻእክሙ ሀቤየ ከመ ጣብዕ መዋዕልየ ወንዋየ ሀቅል ሰበሰበ ፈቀድኩ አነ ከመ ፈነወ ሊተ አቡየ መላእክት ወአምሃልኩ እትዋቀሶሙ ወእምዘ አሰርዎ አይሁድ ለእግዚእነ ኢየሱስ ክርስቶስ ድኅሪተ ወአርዳኢሁ ሰጎዩ ወሀደቆ ከመ ይትፈጸም ቃለ ነቢይ ዘይቤ ሳይሎ ምሕረቱ ያህሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ኢየሱስ ክርስቶስ
ለተከላላት የመናፈስ ማታ ሃይማኖት ጉባኤ መንፈስ ሀብተ ጸጋው ኃይል ለቀን ዘንድ ሰውና ሁሉ ዝልሁ በአልባቢና ሰማስና አምሳለ መንግስት ከወጡ በታከም ተቆል ከዚነ ኢየሱስ ዘወትለከ ስብሐት Bezalbe Marcos e você como lutar no tá nele se nele se controlar no musamad como uma banda na Maria Mara no Jesus asa como tá dizendo
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ጸሎተ ንስሐ ወበይታኩና ዓለም ተሐስካን እግዚአብሔር ኣብ ቁስል ነፍስናን ስጋናን ንክስናን ትውስ ንስኻ ኢኻ ብኣብ ሓደ ወድኻን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኢኻ ከውሒ ኢኻ ኣብ ርእሲ እዛ ከውሒ እዚኣ ቤተ ክርስቲያን ክሃንፃ እየ ናይ ስእሊ ኣብ ደገታትን ኣጋንንትን ከጥፍእዋን ከናውፅዋን ኣይክእሉን እዮም መፍትሒ መንግስተ ሰማያት ንዓኻ ክበካ እየ ኣብ ምድሪ ዝኣሰርከዮ ኣብ ሰማይ ዝኣስረ ክኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈታሒ ክኸውን እዩ ዝበልካዮ ንስኻ ኢኻ ሰብኡትን ኣንስትን ባርካ ኩሎም በብስሞም ብቓል መንፈስ ቅዱስን ዝተፈትሑን ናፃ ዝወፁን ይኹኑ ሓጥን በደለኛን ብዝኾንኩ ብኣይ በቓል ባርያኻ እውን ብፍልጠትን ዘይፍልጠትን ተበደልዎ ጎይታ ነዞም ኣገልገልትኻ ኣቦታተይን ኣሕዋተይን ኣሓተይን ኣጽኒዕኻ ሓልዎምን ተማሕፀኖምን ከምኡ ከዓ ሓጢአተናን በደለኛ ንዝኾንኩን ዓይነ ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑ ናፃ ዝወፁን ይኹኑ ሓጥእን በደለኛን ብዝኾንኩ ብኣይ በቓል ባርያኻ እውን ብፍልጠትን ዘይፍልጠትን እንተበደልዎ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚአብሔር ኣምላኽና ናይ ዓለም ሓጢአት ተርሕቕ ናይ ሰብኡትን ኣንስትን ባረትካ ንስሕኦም ተቐበል ናይ ዘለኣለም ህይወት ብርሃን ካዊና ብርሃሎም ወጎይታ ኩሉ ሓጢአቶም እውን ሕደገሎም ንስኻ ንዋእ መፍቀር ሰብካ እሞ ወእግዚአብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ንፃድቕ ንዓይኒ ባርያኻን ሓጢአተይ ሰረየለይ ንኩሎም ሰብኡትን ኣንስትን ባረትካን ካብ በደልን ካብ መርገምን ኣርሕኖም ወጎይታ ብንዛረቦም ብንሰርሖም ብንሓስቦም ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕረ በለልና እግዚአብሔር ኣምላኽና ንስኻ ንዋእ መፍቀር ሰብካ እሞ ወጎይታ ተበታሕናን ናፃ ዝወፃናን ገበረና ንኩሉ ህዝብካ ብተሓዮ ሓጢአተኛ ንዝኾንኩን ዓይን ኣገልግልካ ብተሓኒ ወጎይታ ንርእሰ ሊቀ ጳጳሳት ኣባ ጴጥሮስ ዘክሮ ንብፁዕ ኣባ ጳውሎስ ዘክሮ ኣብ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ወጎይታ ንመፍቀሪ ኣምላኽ መሓገርና ዘክሮ ብፅድቅን ብሰላምን ሓልዎ ጾሩ ፀላኢትን ኣህዳኣሉ ወጎይታ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስቲትን ኣንበብትን መዘምራንን ደናግልን መቆሳትን ረዳእን ጠዋርን ዘይብለን ዘኽታማትን ሰብኡትን ኣንስትን ኣረጋውትን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ንዘለዉ ህዝብካ ኩሎም ዘክር ብእምነተ ክርስቶስ ኣጽንዓዮም ወጎይታ ብቁኑዕ ሃይማኖት ፀኒዖም ንዝሞቱ ኣቦታትናን ኣሕዋትናን ኣሓትናን ዘክሮም ነብሶም ምስ ኣብርሃም ይስሐቅ ያዕቆብን ኣንብር ንዓናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና ብክሕደትነትን ብርክስነትን ምስ ክሓድነት ዘወጣ ሃይማኖት ካብ ምፅንባር ኣድሕነና ወጎይታ ጥበብን ሓይልን ልብን ምስተውዓልን ኣይምሮን ሃበና ኩሉ ሳዕ ካብ ዝተባሕታሕና ኩሉ ግብረ ሰይጣን ካብ ሕጂ ክሳዕ ንዘለኣለም ፈፂምና ከም ንርሕቅ ግበረና ወጎይታ ብቓልካን ድሌትካን ኩሉ ሳዕ ክንፍፅም ሃበና ስምና እውን ምስ ኩሎም ቅዱሳን ሰማዕታት ኣብ መንግስተ ሰማያት ኣብ መፅሓፍ ሂወት ፀሓፈልና ወጎይታና ኢየሱስ ክርስቶስ ምስሉን ምስ መንፈስ ቅዱስን ምስጋናን ስልጣንን ብኡን ዘለካን ሎምን ኩሉ ሰዓን ዘለኣለም ዓለም ኣሜን ቅዳሴ እንደ መላእክቲ ቁርባን እንደ ሃዋርያት እንዳስመረ የስምረልና እግዚአብሔር ኣምላኽ ንበል ኣቡነ ዘበሰማያት
يكون هيوة نفسنا وسكانا وكل ذي حال مسكين آمون الفسق وملا وين تسيت واسيته ولا ولا فوصولا ولا نوس إذ يموت فهو الآن ما من يسوى الآن وركب إلا شتين لهم كالقرآن لكن ما أمانا به
እግዚአብሔር እውነት ጋር በመስዋዕት አቁርባን ካሙ ጉሪ በዚህ ቀበል ካሙ ታተ ደምን ስመረው ታተ ደምን ስመረው ታተ ስርዓት እግዚአብሔር አይሄም
እሱ አሰብቅዎ ከመ ይምሃረነ እግዚአብሔር ومتلازم تهبسي يكون سلاكان صحابة الدمر وسلطن توصوا دمك كبرى ويكون لكم أهل وفرسة لمن يتنزل وسكان والفسنة أنت وطول نساكلنا كرسوس أملاكنا ولكن يفنوا لله الأساس وحات وسكان جعلوا كهير زمان فسك بسمعي ويزين وزل فنوا العالم أن لفن بسن توصعي إذا قالوا إن عواريات يعني ببسي وسلبوك إما وكذا وكنا على دبيت وإن أدم نوي سجلوا لا يجي عليها
ቀዳማዊ ቆሮንቶስ ምዕራፍ 8 ከፍል 1 ንጣዖት ዝተሰርሑ ምብላዕ ከም ዘይግባእ ብዛዕባ ንጣዖት ዝተሰርሑ ግና ኩላትና ፍልጠት ከም ዘሎና ንፈልጥ ኢና። ፍልጠት ዕጉይ ይገብር ፍቅሪ ግን ይሃንፅ። ሓደ ገለ ዘይፈልጥ እንተመሰሎ እቲ ዝፈልጦ ከምቲ ዝግብኦ ገይሩ ግና ኣይፈለጦም። ሓደ ንኣምላኽ ዘፍቅር እንተሎ ግና ንሱ ብኣምላኽ ፍሉጥ እዩ። ብዛዕባ እቲ ንጣዖታት ዝተሰዉ ምብላዕ ግን ኣብዛ ዓለም እዚኣ ጣዖታት ሓቀኛ ህላዌ ከም ዘይብሎም ብዘይካ እቲ ሓደ ከዓ ካልእ ኣምላኽ ከም ዘየልዎም ንፈልጥ ኢና። ኣብ ሰማይ ኮነ ኣብ ምድሪ ኣማልኽቲ ዝበሃሉ እንተለዉ ከምቲ ብዙሓት ኣማልኽቲ ብዙሓት ጎይቶትን ዘለዉ ንሕና ግን ኩሉ ካብኡ ዝኾነ ምግባር ከዓ ንኡ ዝኾነ ሓደ እግዚኣብሔር ኣቦ ኣሎና። ከምኡውን ብኡ ኩሉ ዝተፈጥረ ንሕና እውን ብኡ እንነብር ሓደ ጎይታ ኢየሱስ ክርስቶስ ኣሎና። እዚ ፍልጠት እዚ ግና ኣብ ኩሉ ሰብ ኣይፍለምን እዩ። ገሊኦም ምምላኽ ጣዖት ከም ልማድ ገይሮም ክበልዑ ከለዉ ከም ንጣዖት ዝተሰዉ ገይሮም እዮም ዝበልዑ።
ህሊንኦም ድማ ስለዝኾነ ድማ ይረክብ ህሊንኦም ድኹም ስለዝኾነ ድማ ይረክብ ብልዒ ግን ኣብ ኣምላኽ ኣየብፅሓናን እዩ እንተበልዓና ኣይንውስኽ እንተዘይበልዓና ኣይንድጂ ናኸቲ ሓርነትኩምሲ ነቶም ድኹማት መዓንቅሒ ከይኮኖም ተጠንቀቑ ከመይ ሓደ ሰብ ንኣኻ ፍልጠት እንተለዎ ኣብ ቤት ጣዖት ክትበልዕ እንተዝሪኤካ እቲ ህሊንኡ ድኹም ዝኾነ ጣዖት ዝተሰውአ ንባዕሉ ኣይምፈረደን ስለዚ እቲ ምእንታኡ ክርስቶስ ዝመተሉ ድኹም ሓዊ ብሰሪ ፍልጠትካ ይጥፍእ ኣሎ በዚ መንገዲ እዚ ነቶም ኣሃዋት እናበደልኩም ነቲ ድኹም ህሊንኦም እናኣቁሰልኩም ንክርስቶስ ትብድልዎ ኣለኹም እምበኣር ብልዒ ንሓዊ ዘዕንቅፍ እንተኮይኑስ ንሓዊ ምእንቲ ከይትዕንቅፉ ንሓዋሉ ስጋ ኣይትበልዑን ኣይትበልዕን እየ ቦኣውየ ናይጎይታናን ኣምላኽናን መድሓኒናን ኢየሱስ ክርስቶስ ሃዋርያና ግልጋሎቱን ሃዋርያ ቅዱስ ጴጥሮስ ዝፀሓፈ መልእኽቲ እዚ ጸሎቱን መልእኽቱ ምስክርና ህዝቢ ክርስቲያን ይኹን። ቀዳማይ መልእኽቲ ጴጥሮስ ምዕራፍ 4 ካብ ፍቕዲ 1 ክሳብ 6 ብክርስቶስ ዝተለወጠ ህይወት ክርስቶስ እምበኣር ብስጋኡ ተሳቒዩ እዩ። ሓደ ሰብ ብስጋኡ ዝተሳቐየ ሓጢኣት ኣይገብርን እዩ እሞ ንስኻትኩም በዚ ሓሳብ እዚ ተዓጠቑ። ሽዑ በቲ ኣብ ምድሪ ክትገብሩሉ ዝተውሃበኩም ተሪፉ ዘሎ ህይወትኩም ፍቓድ ኣምላኽ እምበር ትምኒ ስጋኹም ክትገብሩን ኢኹም። ደጊም እቲ ብዕብዳን ብፍትወት ስጋ ብስኽራን ብጓይላዕ ዓቐን ብዘይብሉ መስተ ብዘፀይፍ ኣምልኾ ጣዖት ክትነብሩ ከለኹም ከምቲ ኣሕዛብ ዝደልይዎ እናገበርኩም ዘሕለፍኩሞ ዘመን ይኣክል። ናብቲ ዕያም ርክሰት ምስኦም ስለ ዘይጎየኹም ይግረሙ ንዓኻትኩም ከዓ ይፀርፍኹም ኣለዉ። ንሳቶም ነቲ ሕያዋንን ሙታንን ክፈሪ ተዳልዩ ዘሎ ፀብፃብ ክህብዎ እዮም። እቶም ሕጂ ሞይቶም ዘለዉ ሽዑ እኳ ከም ሰብ ስጋ እንተተፈቱ ብመንፈስ ከም ኣምላኽ ኮይኖም ህይወት ምንቲ ክነብሩ ወንጌል ተሰብከሎም። ኣቶም ሓዋርያ ዓለመ ንፍታን ሓላፊ እሞ ነዚ ዓለም
መሰረት ያጋውን ሁሉ ጻና ወራስ ነው በዝግብ ዘና ወራስ ነው ወገኑ ጸሎት ሁሉ ስለሰለ ሙስላም ታስበልሳ ነው ሁሉ ዱራ ወራት ቃላ ፈሳሽ ብሽን ካምሃለ ስራቅስና ማለት አገጣን ጳውሎስ ብዛዕባ እስራ ትዛረብ ተፈቅድ ልቃል ነው ቆሎ ሽዑ ጳውሎስ ኢሉ ዘርግሑ ብዝስዕብ ናበለ ተማሳረ ኦሉስ አግሪጳ ሎሚ ኣብ ቅድሜኻ ብኣይሁድ ዝኽሰሰሉ ዘለኹ ዘበለ ነገር ትምልስ ስለ ዝተፈቐደለይ ኣዝየ ሕጉስ ኣለኹ። ምክንያቱ ኩሉ ስርዓት ኣይሁድን ክርክቦምን ኣፀቢቕካ ክትፈልጥ ኢኻ። ስለዚ ድማ ብትዕግስቲ ክሰምዓኒ እልመነካ ኣለኹ። እምበኣርከስ ካብ ንእስነተይ ጀሚረ ኣብ ማእከል ህዝበይ ኣብ ኢየሩሳሌም ዘሕለፍክዎ ህይወት ኩላቶም ኣይሁድ ይፈልጥዎ እዮም። ክምስክሩ እንተደኣ ደልዮም ምስሲ ካብቶም ብዛዕባ ሃይማኖት ኣዝዮም ዝጥንቀቑ ወገን ፈሪሳውያን ከም ዝነበርኩ ንሳቶም ካብ ቀደም ጀሚሮም ይፈልጡኒ እዮም። ሕጂ ድማ ስለቲ ኣምላኽ ነቦታትና ዝሃቦም ናይ ተስፋ ቃል ስለ ዝተስፎ ኣብ ትሕቲ ፍርዲ ደው ኢለ ኣለኹ። እቶም 12 ነገድና ከዓ ለይትን መዓልትን ተጊሮም ንኣምላኽ እናኣገልገሉ ፍጻሜ ናይዛ ቃል ተስፋ እዚኣ ይጽበይዎ ነበሩ። ኣነ እውን ጳውሎስ እግዚአብሔር ቃል ዓበዮ
ኢየሱስ ክርስቶስ
በሊኦም ካብ መምህራን ሕግን ፈሪሳውያንን መምህር ካባኻ ትእምርቲ ክንርኢ ንደሊ ኣለና በልዎ ንሱ ግና ከምዚ ኢሉ መለሰሎም እዛ ክፍኣትን ዘማዊትን ትውልዲ ወለዶ እዚኣ ትእምርቲ ትደሊ ኣላ እንተኾነ ብዘይ ትእምርቲ ዮናስ ካልእ ትእምርቲ ኣይወሃበን እዩ ዮናስ ካብ ከልቢ 13 መዓልትን 3 ሌሊትን 3 መዓልትን 3 ሌሊትን ክነብር እዩ ሰብኣነ መብት ምስለን ዮሃንስ ተነሲሖም እዮም እሞ ብመዓልቲ ፍርዲ ነዛ ወለዶ እዚኣ ተንሲኦም ዝፈርድዋ እዮም እምበር ካብ ዮናስ ዝዓቢ ኣብዚ እንሆ ንግስቲ ኣዜብ ጥበብ ሰሎሞንን ክትሰምዕ ካብ ወሰን ምድሪ መፅያ እያ እሞ ብመዓልቲ ፍርዲ ተንሲኣ ነዛ ወለዶ እዚኣ ክትፈርዳ እያ እምበኣር ካብ ሰሎሞን ዝዓቢ ኣብዚ እንሆ
وأحد መንፈስ ቅዱስ እግዚአብሔር ለባቢ በነቢያት በአርአያ የሆነውን ፍጹም ዘምአብ ፍጹም ወፈጣሪ ሕያዋን ቤዛን ሽሮ መስጣት ዘውቱ ላይ ለኩሉ ውስተ ኩሉ ሁሉ ወኩሉ ስሉስ ፍጹም ስብሐት ለዓለም ወመንግስት ዘይከፈል አልቦ ውስተ ሥላሴ ወለኪል አልቦ ውእቱ ሥላሴ ፍጡር አልቦ ውእቱ ሥላሴ ዘተገበረ ጊዜ ወይ ድሜት ወዘይኮነ ለዘኮነ የሃሎ አብ ምንሃ ዘመነ من أزمان زنجر والدي زنجر منفس قدوس الله أيوان وكل زمان إلى تنزل وتصحابي السلسطو أكرات في السمان الناس وملك زيد كلتو يتفالسو وكاين يبيزنتو قدوس وفلس لك باباسا زوستا أيرو هيمانوت قولنا كما سبب الدين وقال زمان كلنا بدل زيانة إلى العطاء بعد كاسو ورفع الآية مجل ومن يوزع صلاته على يد الله ويقرأ ሃይማኖቱ ቅዱስ ቄርሎስ ሊቀ ጳጳሳት ዘእስክንድርያ መምህር ዓለም ይእዜር ይነስ ንተሉ እምነተ አበዊነ ቅዱሳን ተወላውሎ ወነአምን ወልድ ዋሕድ ዘተወልደ እምአብ ነስአ ሥጋ ወኮነ ሰብአ ወሐመ ወሞተ ወተንሥአ እሙታን አመ ሣልስት ዕለት አመ ኢመዋቲ ውእቱ ወንተአምን በቃለ እግዚአብሔር በአብ ህላዌ وأبو مني بسوء أجر زيهني كالذي اسمه موت تعدوا العيل الهلاوي أنت العيل كل فترة وأنا سبعة بس له بستريمين اسم زياهو وقوته وبين تزوتوا هنا يطلوا ساعات ونبت زوتوا الروح من النمط ومرقوته موتا بسمعه وبعتدوه كما سابق إنزا عملاك وقوته نعو كان سبعة ويوزع امرأة سبعات ورقوته ولا إيماني ولا مستقبل من الفطران وقت السيس يتفعل على كل الفترات من حاجة هيك ومرقوته ما هو ولا مثل هيك ولا بلا زوجته زي هيك زي وقته ومرقوته ما هو يسعى على قبل ويعقد من يوم ساعات زينا زواج وقته ما هو كل بروجرام زان أو ولا بلا بتوعدته ولا من دل الموت بسرعة كمسابق نهو المعادي موتو ومرقوتو وقالوسي حواريات عمل زيل اسمه قال زوجته بعريا زوجته أهلو سبحات ذهب مليون عدي زتعكسة استقبسها الموت وموتهيد زمسكن وكاين يبيع مستقالب مبيت كموتو أمثاله لجزيابين زياسترين وقرأ كل فترات اسمه موتو فترة كلوز السمايدين وزوجرين وزياسترين وياسترين من عودت وعبست ملائكة ومهانت وكلهم بنتعون وانا وبطوط فترة ووجود اللوك زمن وكلهم وبطوط اللوك وانا ورسال وجود نبي تكسيان ووجود وكل من الموتان كما يقول السلام لكلهم سمكونا بمقرد لذا سكبة وكرامين بطولة من الموتان قال እግዚአብሔር ዘማን ወጡ ህይወት ወማያዊ ወለዩ አብ ዘወለዶ ወፈኑ ኮነ በኩረ ሙታን በቀዳሚ ለሰከረ اسمه وجود نسعى سجارة زي موت وحسب نبتو بسكان زيادة تم ومضى ينتظر الافتراض بكميمين أو رأس تكيب كمومتو مضى بسكان زي دلو كميموت ويتعتد من يوم هاي الهيوان وصومنيين كمومتو مضى بسكان يتوفى مضى بناوي ملكوتو الله كميمين وشكاوك باقيتو توفى مضى ትምህርት ሃይማኖት ቅድስት ዘነበረ ቅዱስ ጨፍሮስ መጽሐፍ ዘሰሜው አርናስ ትምህርት ንጉስ ክርስቲያን ያጥቆሙ ለመዲወቱ አብሳሪ ፍጹም አላ ንጉስ ክርስቲያን ሙቱ ይምሃሮም ወይ ከስፎም ወኩሉ ኩራት ወበዘለ ሃይማኖት ዘሱሪ ዘውቱ አዱ መረከቱ አዱ ላው ወአዱ ኃይል አዱ ልልና ወአዱ ስማት ወአዱ ክብር وعلو بريد وعال الجنوب سماء وسرستو أكلام وسرستو لسان بلسيان إفضان زي موضوع وزي ولدو عمرو تندري دواني ويتفسامي لزمان زنتو بلد
እምነት አሐዱ መለኮት ስሉስ ማይ ለወልድ ወመንፈስ ቅዱስ አብ ቀዳማዊ እምቀዲሙ ዘይትረከብ ፍጹም በበጽሑ አካሉ በከመይቤ መጻሕፍት ቅዱሳት እንተ ቅድስት ቤተክርስቲያን ጉባኤ ሐዋርያት ወልድ ቀዳማዊ እምቀዲሙ ዘይትረከብ ፍጹም በበጽሑ አካሉ በከመይቤ መጻሕፍት ቅዱሳት እንተ በቅድስት ቤተክርስቲያን ጉባኤ ሐዋርያት በመንፈስ ቅዱስ ቀዳማዊ እምቀዲሙ ዘይትረከብ ፍጹም በበጽሑ በከመይቤ መጻሕፍት ቅዱሳት እንተ ቅድስት ቤተክርስቲያን ጉባኤ ሐዋርያት ወካዕበ ይገሥጾሙ ከመ ይእመኑ ወይተአመኑ እስመ ወልድ ቃል አምላክ ውእቱ መለኮቱ ዘይተገበረ አሐዱ አካል በሠለስቱ አካላት ወመለኮት ዘወዲድ ምስለ አብ ዘተወልደ እምአብ በልደት መለኮታዊ ፍጹም እምቀዲሙ አርአያ በጽድቀ እግዚአብሔር በአምሳለ አካሉ ወብርሃን ስብሐቱ ዘይትረከብ ውእቱ ባሕቲቱ ቃል አምላክ ወልደ አብ በበጽሑ አካሉ በስብሐቱ አቡሁ ወመንፈስ ቅዱስ ተጸውዐ ለነ ወረደ እምሰማያት እምድኅረ አቡሁ ወውእቱ ቃል እግዚአብሔር ዘይፈጠሮ ወአልወቱ ሥጋ ዘይትወለድ በእንተ መድኃኒትነ እምጓለ እመሕያው ዘፈጠረነ በአርአያሁ ወአምሳሊሁ ዘይትረከብ እስመ ሕቡራን ንሕነ በኃጢአት አምላክ እንተ ጸንዐ ላዕሌነ ጥቀ በእንተ ፈቃድ እንተ ወጽአት እምእላዌነ እንተ ይእቲ ጥንተ ኃጢአት ወእምዝ እስመ እግዚእነ ቃል አምላክ ዘእምአብ ተሰሃለነ ሀብ በዚአነ ወወረደ በሀገረ ዝተከሰ ብእሲት ቅድስት ድንግል ዘእንበለ ዘርእ ወብእሲ ወፈጠረ ኩሎ ሰብእ ኩለንታሁ ሥጋ ፍጹመ ዘእንበለ ኃጢአት ምስለ አብ ወዘርአ ዳዊት ወአብርሃም ምስለ አዳም ቀዳሚ ብእሲ ወበጎ ለትስብእቲ ኩለንታሁ ነሣ ምስለ ዘእንበለ ኃጢአት ዘእንበለ ዘርአ ብእሲ ወርእሰዮ አሐደ ምስሌሁ ወአሐዱ ህላዌ መለኮቱ እምከርሥ ዘይትረከብ ተአደሰ ለተጸንሶ ውስተ ከርሥ ከማለት በምስጢር ዘይትረከብ በእንተ ለሊሁ ውስተ ከርሥ ከመ ይጓለ እመሕያው ውእቱ ይመልእ ኩሎ ሰማያተ ወምድረ በትሕተ ምድር ዘጽድቅ መለኮቱ ዘይነብር በየማነ አብ በስብሐቱ ዘይትረከብ ወዘይትረከብ ኩሎ መንፈሰ ሕይወት ወኩሉ ፍጡራን እለ መትሕት ውስተ ሄራን ወይገዝሞሙ ለኩሎሙ ከመ ኃይሉ ወኃይል ወገባሪ እስመ ወልድ ህልው በአቡሁ በአሐዱ ህላዌ መለኮት በአሎሂ በታሕቲሁ ይዛሃሎ ውስተ ከርሠ ድንግል ወውእቱ አሐዱ ከመ ምስለ ኩለንታሁ ትስብእት ዘፈጠረ ሥጋ ዘእንበለ ኃጢአት ውስተ ከርሠ ድንግል በአሐዱ ህላዌ ወመለኮቱ ዘይትረከብ ወበይእቲ ወለደቶ በሥጋ ዚአሁ አዲ ዘጠምለቆ በአዲተ በሥጋ ወወለይቆ ውስተ ጎል ከመ ሕፃን ቅዱስ ወልደ እጓለ እመሕያው ወውእቱ አዲ ዘጠበበ ኀዲረ እምአጥባተ ድንግል እንተ ለሊሁ አምላክ ዘይትወለድ እምኔሁ በስብሐቲሁ ጸሎቶሙ በረከቶሙ ያህሉ ምስለ ኩሎሙ ሕዝበ ክርስቲያን ለዓለመ ዓለም አሜን።
Devote
Amen.
ሁሉ ህፃን ማህበራዊ ሰዓት ዘላለ ሁሉ ቤተክርስቲያን ውስጥ የሆኑ ታቦት ዘሎ ማርያም የሚሰራው ከፊታው ዘጠ ዘላለም ውስጥ መለኮታዊ ሲያለና እንከትና ስለንጽህና ወአቆን ሰዓት ስጋ ባዲቱ እስመ በአንት ወመንፈስ ሆነ እግዚአብሔር ሰጠና ሰው በጸሎት
ራእዮም አለው እስከ ዓለም ዓለም ወከባሪ ቤተክርስቲያን ከቅድስት እናቶይካ ወዘቆያ በደሙ ጉባኤ ወልደ ለሰዋይካ ተቆም ማህደረነት ከዚህ ለመካንም በዘመን መስሎ ለህዝብ ለመሳይኩ ወለሰለይኩ ለበላጭ ስታው ወለ ሰለይኩ ለማቁበረ እዚህና ኢየሱስ ክርስቶስ እስራኤልኩም አጣጣኩም ከገበኩም ባይምሮ አው ያይምሮ በዛለተ ማግኙ ወበደ መስይቆሙ ተስፋው ስለምርቆት ወበን ዘመሙና ህይወት ኢየሱስ ክርስቶስ ወለከ ለሰው በንግድና ስላም እንጂ ወበንና ስላም እንጂ አለማለም ሆነ አረነ ክርስቶስ ተባረከ ወንደ ማርያም ማለም ተበከማው
በስመ አብ ወወልድ ወመንፈስ ቅዱስ አሐዱ አምላክ አመ ሰውእ ለነሐሴ በዛቲ ዕለት እግዚአብሔር መልአኮ ገብርኤል ለአብ ወዘሮ ያችን ጻድቅ ወይበሎ ነው እስኪከ ናሮ አና ጸንስ ወትወልድ ወለተ ወይኩን ባትሳ ወመድኃኒተ ኩሉ ዓለም ወትእግዝእትነ ማርያም ወላዲተ አምላክ በሥጋስ በዝንቱ ጻድቅ ያችን ወውስጡ ቅድስት ሐና ሊቆ በዋልዱ ወይወለዱ ውሉደ እስማና ቅድስት ወለድ ምቃነ ወለእንደዚህ አሱን በፋደ እስመ ደቂቀ እስራኤል ቆሙ ያስብኪቆ ለዘሪ ወለደ ውሉደ ለእንተ ያ ዘባስተሪ ወይብሉ እስመ እዝ ዘኢትፈሪ ወልቲከ በረከት ኢዮምኒ ሰመይሆሙ ወተአነ በረከት ለእነዚህ አዞን ጥቀ ወወድ ወድረ ይጸውሙ ወይጸልዩ ወያስተውቁ ሀበ እግዚአብሔር መሐቅ ወለሊተ ወእምዝ ወይጹሩ ጻድቅ እግዚአብሔር ወወድ ዘይትወለድ ከመ ይረሲቦ ላዕከ ውስተ እግዚአብሔር ወእምዝ ዛሃሉ ያቸው ውስተ ዕለት በሲል ወአስተውቆ ናሁ ወጾር ልቃስ ሆነ ወአስተርአዮ መልአከ እግዚአብሔር ገብርኤል ወዜናው ከመ አድኅና በሲቱ ጸንስ ወትወልድ ወለደ ወይትሴ ባቲ ወኩሉ ዓለም ይእዜዝ ባቲ ወዘነካ አምዋው መጻ ሀበቤቱ ወነገራ ለሐና ዘከመሪ ወአምኑ ወአሌት ራእይ ወፀንሰት ሐና ወለደታ ለእግዝእትነ ማርያም ለእንዲለ ኩሉ ዓለም ጾረታ ወረቀታ የሀብሉ ተሰጉሉ የሀብሉ ምስል አለዓለም አሜን። ሰላም ለትሰርች ፅንስ መንፈሳዊ ዘኢይሃበሮ ሱሮን ወኢይሃበሮ ዘማዊ ወዳሴች ማርያም እንደዚህ ጻኑ አረሳዊ ገራይ ልበና ዝናመ ጽድቅች ያርቢ ወተበቃለ ቃለ ድሩትች ያስፊ ወዛቲ ዕለት አይለው አሮን ካህን አላ አዛ በረከት አምላኩ ያብት አማለው አንድ ሰላም አሮን አባል አዛ በኩል ወሙሴ ነቢ ዘምሩ ስሙ ለስካን ለተብሩ ለምሳሌ ጽናት ጠበተ እስራኤል ገብሩ በቃለ ሰዓት እስከ ይደም ጽሙ ተናንሽ ወቆሎ ተፈሩ አሰሩ ወዛቲ ዕለት ሆነ ባለ ሐዋርያት ሙሉ ጴጥሮስ ሐዋርያት ስዛቲ ዕለት ማይክራቤት አመነ ከመንዝቂነ ውስጥ እግዚአብሔር ያው ወከመጽሁም ሰውየት ቅዱስ ዘይድ ወሳረቱ በፍመተ ቂሳርያ ከሙሉት ዘይድ ወሳር ለዛውት የአምነ ቃለው ቅዱስ ተባቱ አውጾ አማከ ካምታው ከመይታ ሎም ይታቁር ዛቱ ሰብኮ ተጻዋላት ወሩ ቡቃን ለምናቸው ወሩ ነው ለለይም ከማውት ኢያስ ወሩ ለይም አለ ምንያ ከደም ጴጥሮስ አመነ እማ ላኔው ወይኔ አንዱ ኢየሱስ ወለዘለ ያ ወለዘ አስቶ ትከና በጴጥሮስ ሞቶ ለተማረ ዘመንስና ከሚስ ወይታ ወዲት ወጣ ወሰላም ማርያም ወሆነ ይርጀው ለዚህና ሰሙላ አለ ወለምስነት አለብሎ ቃና አለ ቃና አሳ የኤጲስቆጶሳት ቀሳውስት ዲያቆናት
ወላደ ኩሉ ስመራደትነት ወስብሐት ለእግዚአብሔር ወላደ ይኩን ፀሐይ በእውነት ለዓለመ ዓለም አሜን። ሰላም ለጴጥሮስ ይሁን ባለሐዋርያት የራም ወካናት ሁሉ አለ ሰበለ ክርስቶስ አመን ከወላ አምላክ ይሁን ይከሰተ ለኢቤሎ የስጋ ወደ መላእክ ሰማይ ተዋለ ከነ ወዛቲ ለቃለ አባት ነዲሮስ ከጳጳሳት ስስሪያ ወንቱም አሁን ከጳጳሳት እስራ ወስብስሉ ወልዱ ሳሬ ዚና كان يكون لك ጳጳሳት على جلسية عندنا عائلة أسلام الأبطال يسوع كጳጳሳት سلسلة وصار سلطان من لاجئ وسلطان وسط على سلطان لا يسوع سلطانه وأنا على نقصون لمركز سلطان على سلطان كጳጳሳት يقول متجاوز وسلطان وسلطان أبطال متجاوز هذا الاسم الأدرى والولا هي أصلا مثلا ومن المطر يعني تنسون سادس كلام الكواسات سمونا كان وسلطوا بتوع بعد بتوع وسلطات سديرهم ولا من كان أميال سلطوا أتمنى لازم تقولوا كما تيجوا وسلطوا بتوع سلاويس كان موت ديرهم نفس زمان وسلطوا بيجي بتوع سلاويس وده بعض أما بتوع سازم وزوج كل واحد يجلس يصوم ويجيرهم ناس بيان سلطوا وسلطوا ونبت من المرقص ويجيرهم يسمع لعنته واسمرار سيادة برمت هذا المشكلة أمانة الإسلام الذي وصل برمواتو لمن ولدسون لسنا دولة أمور نفسها دوزان أنيتو بين تزوجون نزوجون أنيتو مسجد الدسون وسكار أنيتو وزارة إيران دوشة ودرائل ولا بركة عملاق هذا المشكلة أمانة زاتير يرتون لأن كالزيادة نعود بسيطة رضا عمارو ضربون هذا المشكلة أمانة الإسلام إيران لسديد عمارو كما توصل كله إلا الكل نعود لكن هذا الكل بزمران مريم سوادج كمرين روزن بزمزات كسر نصام اسماء أنا سومرون ناسي جاتيرة روفر مدرسات وسط مسار درسات سماعات ولكن كل مسائل أمور زادكم عليك الأزجرية لا تصدق زلت العمل ولد الدنيا مسام ترسل تزيد سلكنا بولاد بابا لبيان بشام وارث لبيان سماع وساكن من علم علم ومسام كنا قالوا أربو بلادنا كان إسرائيل وابي دوري قوم سوسان لزامو لبسان وزازامو لزامو وسلمو مسام حديث ولا سمع تعالى لزامو وسلمو مارين علم باس يقول مارين سوسان كلهم ساكن وسماع تعالى لزامو علم جمالان الساعة كان إيسا موسى كان ذاتي بات كل زمان باس مجموعة كل سنة زمان ممكن هذا سجاسة أملاكم وعند الأبو قدر أملاكم من الله أملاكم وعند أملاكم صدقاء مسوائي ما عرفنا أملاكم نسبة جميلات إننا سنة Secara resmi, Romanes Kudus, ada angkatannya, sudah jadi Allah untuk melakukan semuanya. Kita ada urusan dengan hadiku, kami lalu, amin. Jadi Allah lah, Allah berkuasa dengan istana segala. Jadi kami jadi Allah, kasih manusia menjumpai sesuatu turun istana di Sahayo. Insya azim mazal, nanti sampai mazal dari mazallo. أولنا مزمرنا وزهم نعم بعد المزمور بسم الله السلام حريرنا آمنا بعبرت كلنا عافينا مزمر آمين يا عالم
I'll take a walk as I'm on.
በስመ አብ ወወልድ ወመንፈስ ቅዱስ አሐዱ አምላክ። አይት እግዚአብሔር ጋና ናይ ምስጢር ከላት ዲያቆናት አቦታት አዴታት አሕዋት አሃት ሳይዛራት ብስም ክርስቶስ ከበቀለሁም በበጽሖም ከበያለሁም አብየን ትሩወልን ለባህረ ዝሆነ እግዚአብሔር አምላክና ከባስና ማለም ሰባስና ማለም ባና ብሩማ ጓደቱ ሳይንስ አየው ናይ ድህነትና መሰረት ዝኾነት ቅድስተ ቅዱሳን ድንግል ማርያም በዚ ሱባኤ እዚ እንዝክራ በዚ ሱባኤ እዚ ብሰላም መጀመርያ ብሰላም በፂማ ካብ ወዳ ምሕረትን በረኸትን ረድኤትን ከተውበና ናይ እግዚአብሔር ሰናይ ፈቃዱ ይሁነና። እግዚአብሔር አምላክና ንኩሎም ቅዱሳን ረቢ ማዕርጎምን ረቢ ስሞምን ቃል ኪዳን ከምዝኣተወሎም ቃል ኪዳኖም ኣብ ልዕልና ከውርድ ናቱ ሰናይ ፈቃዱ ይሁን። ዋንያ መፁ እምጸሐፍት ወፈሪሳውያን ወይቤልዎ ሊቅ ንበከ ንሕነ ንርአይ ትእምርተ። ብሽዑ ድማ ካብ ጸሓፍትን ፈሪሳውያንን ኦ መምህር ካባኻ ትምህርቲ ንርኢ ንደሊ ኣለና ኢሎም ናብ ክርስቶስ መፁ። ወንጌል ማቴዎስ ምዕራፍ 12 ፍቅዲ 38 ዘላ ኃይለ ቃል በዚሎም መዓልቲ ዝተነበበላ ወንጌል ንእሽተይ ኃይለ ቃል ክነጋገር ኢና። እግዚአብሔር አምላክ ንኩላና ዓይነ ልቦናና ከፊቱ ንትምህርቱ ሰሚዕና ንንስሓ ዝበቅሕ ህይወት ክህበና ናብ ሰናይ ፈቃዱ ይኹነና። ቅድሚ ናብ ትምህርትና ምእታውና ግን ንእሽተይ ሓበሬታ ሕቶን ሓበሬታን ማለት እዩ። ኣብ ቅዱስ ቁርባን ኣብ ግዜ ቅዱስ ቁርባን ብፍላይ ንኣዴታት ዝምልከት እዩ። ኣቦታት እኳ ወይ እውን ደቂ ተባዕትዮ ኣብ ቅዱስ ቁርባን ክቐርቡ እንከለው ተዓጢቖም ስለ ዝቐርቡ ብዙሕ ተሸግር ኣይኮነን። ንኣዴታት ግን ክሓተክል ዘለ ሓደ ሕቶ ነገር ኣሎ። ናብ ቅዱስ ቁርባን ክትበፃ ከለኹም ክሳብ ክንዱ ተሸፋፊንክን ተሃዋዊልክን ትበፃ ስለምንታይ ኢኻ? ናብ ቅዱስ ቁርባን ክንቀርብ ከለና ክሳብ ኩሉ ተሸፋፊና ንመፅእ ምክንያት እንታይ እዩ? ብርግፅ ንዴታት ጥራሕ ዘይኮነ ኩላና ኣብ ቅድሚ ስጋ ወልደ እግዚአብሔር ኣብ ንቐርበሉ ግዜ ካብ ፅፍሪ ግና ክሳብ ፀጉሪ ርእስና ብግቡእ ተኸዲንና ክንቀርብ እግዚአብሔር ኣምላክ ይእዝዘና። ሕጊ ቤተክርስትያን ትእዝዘና መላእክት እዚ እውን ብመላእክቲ እውን እንታይ ንገብር ኢና ተምሳል ናይ መላእክቲ ሒዝና ልክዕ እንታይ ዘውጅ ወንጌላዊ ሉቃስ ኣቦታት ክፅልዩ ከሎ ኣቡነ ዘበሰማይ እንታይ ኢና ንብል? በሰላም ቅዱስ ገብርኤል መልአክ ከምቲ ቅዱስ ገብርኤል ሰላም ንዓኺ ይኹን ኦምሊተ ጸጋ እናበለ ዘመስገነኪ ንሕና እውን ኦምሊተ ጸጋ እናበልና እንታይ ንገብር ኣለና? ነመስግነክ ኣለና ኢልና ኩሉ ግዜ ፀሎት ንገብር ኢና ኣይኮነ? ኣብ ትንቢተ ኢሳይያስ ምዕራፍ 6 ኩሉ ግዜ ከም እንገብሮ ካብ ፍቅሪ ሓደ ጀሚሩ ዘሎ መላእክት እግዚአብሔር ኣምላክ
أكن እግዚአብሔር አምላክ ቆም ከሎ እንዳይከብዘሉ የጋራውን ገጾም እንዳይከብዘሉ ካንዘሽፉ ይነግረናል ናበት እግዚአብሔር አምላክ መጥፎለናው እና ሁሉ ጊዜ በጉቦ ከእግናስ ጋር ጸውርና ተገቡ ይባላል በጉቦ ከተን ይባላል ቀዳማይ ሁላይ አምዝ ጊዜ ዘለናሉና የዘመነ ምህረት ስለሆነ ብነጸራን ብጻዕዳን ተሸፊና ከመጽሆለና ናይ ዘመን ተዚ ናይ ብርሃን ጸጉ ልውሳን ጸጉ ናይ ብርሃን ልውሳን መቃም ስለለስና ናይ ምስኪን ቅዱሳን ሰራዊ አብነ አልሁዳ ሰማራው ታይልለው ዘዚአነ ሞተ ነሳ ወለታሙ ህይወታ ወሃበነ ናትና ናይ ሞትን ሐቃን አብዝራኑ ተሸክመ ናቱ ይወድማ ናይወለና ወሃበና ናቱ ይወድማ ሃበና ቅዱስ ኤፍሬም ስለዚህ ናቱ እግዚአብሔር ተመጽሆለና ትንሽፈን ግባና ግን ሁላይ ነው ቦታ ይሁን አጥራጋና አብገዜ ቁርባን አነና ያሐለፈው ተሸፍና እንመጽሞ ነቦታ ተሸግራለና ካሰባን ወላለና ስለሆነ እግዚአብሔር አምላክ ታውይለና ነው ስለዛህረና ወይጋይ ለዕበ ታይተ ምስጢር ስለሆነ እግዚአብሔር አምላክ ወስድ ኮለና ሰብግሬና ሆኖ እንቆሬ ይግባል ምክንያቱ ስለሆነ እግዚአብሔር አምላክ አብነንስና ነርግስ አብነንስና ነልብስ ለዘለና እምበሺ ነርአያ ንሰት አራያ እንከውንታ ይገባና ስለሆነ እግዚአብሔር አምላክ ስለወሰደ ዘዕበ ሰብተራ ኮይኑ መቅዘፍቲ ኣብ ልዕሊ ዝመፅእ ዝኮነ ዕድራ ኮይኑ ስጋውን እግዚአብሔር አምላክ ዘሕጓስ ውራዕ ማለት ምህጓስ ማለት ምህባን ማለት እዩ ስጋውን እግዚአብሔር አምላክ ምውሳድ ድማ ንዓና ይሕብረና ኣይውራዕናኒ አይዕብየናኒ ወላ አይዕብየናኒ ወይ ድማ አይሰክበናኒ ወይ ድማ አይናሐፍርኒና ስለዛ አዴራት ናብ ስጋውን እግዚአብሔር አምላክ በዝግ በኋላ ቅዱስ ጳውሎስ ዝበሎ ተአምረ ማርያም ተሳሒቡ ዘሎ ይትገልበባ ፀጉሮን በከመይ ጳውሎስ ወያስተላለዋ ህሊናውን አስተጋቢውን ከም ዝበሎ ልብስና ክዳና ተጎይኑና ብግቡ ተኸዲኑና ትሕትና ናብ እግዚአብሔር አምላክ ናብ ስጋው ደግሞ ቀረብ ይባላል ስጋው ክንዱ ለቦታ ካህናት ቅዱስ ቁርባን ወስ ወለው ዘሸግር ከወንድ የሁሉ ካብ ሰባት ድማ ክንሕባ የብልና ምክንያቱ እና ወሰሁል ጊዜ አራያ ተንከውን ስለዝግባና ቡር እንቆረ ስለዝግባና እግዚአብሔር አምላክ ለዝኸውን ይወጣ ለና ንሰና ይባል ይሆነልና እሺ ናትሩትና መለስ ዳይና ወንጸና ሽዑገላተው ከመምራን ሕግን ፈሪሳውያንን ኦ መምርካባኻ ትምህርት ርምሪ ንደላ ኣለና እናበሉ ናብ ክርስቶስ ከም ዝመፁ ወንጌል ማቴዎስ ምዕራፍ 12 ቁጥር 8 ይነግረና አቦታት ሊቃውንትን ነዚህ ምስጢር ዝብጉቦ ትርጉሙን ከለው እነሆ ከምዝ ዝኣመሰለ ተአምራሲ ትገብር ኣለኻ ከሙሴ ባህር ከፊልካ ከሙሴ ዝነአ ህብስት አውሪድካ ከም ኤልያስ ደመና ዶዋቢልካ ከም ኤልያስ ነገርካ ፀሓይ አቆይልካ ከምቶም ኩሉ ነቢያት ተአምራት ዝገብሩ ዝነበሩ ከምኡ ተአምር ጌርካ እንተግበረና አርእየና እናበሉ ናብ መን መፅኦም ናብ ክርስቶስ መፅኦም ነዚ ነገር ናይ ነቢያት ትምህርቲ ከንለይ ንደላ ኣለና እሞ ትምህርቲ አርእየና ምክንያቱ ኣብ ወንጌለ ማርቆስ ምዕራፍ 16 ተመልኪትና ኮይና ክርስቶስ ደቀ መዛሙርቱ ተሓተሙ ከሎ እንታይ ኢሎም ኣሎ እነሆ ደቂ ሰባት ንወዲ ሰብ መን ይብልዎ ደቂ ሰባት ንወዲ ሰብ ታይሮ መን ይብልዎ ኢሉ ክርስቶስ ደቀ መዛሙርቱ ሓቲትዎ ደቀ መዛሙርቱ ድማ እነሆ ገሊኦም መይብልኻ ኤልያስ ይብልኻ ገሊኦም ዮሃንስ መጥምዕ ይብልኻ ገሊኦም ድማ ሓደ ካብ ነቢያት እዩ ኢሎም ይፅውዑኻ እናበሉ ምስ መለስሉ ንስኻትኩም ከ መን ትብሉኒ ኢሉ መሊሱሎም ነይሩ ኩሎም ፈሪሳውያን ኮይኑ ከኩምሎም ዝዕብዎ ዝነበሩ ክሳብ
حمش على جازات الحزب الشعوب زمان كاتم فريساويان الملاحة الهيامون ملاحتنا زولوس نورات حزب نايلو يبدأ بيرم وين هذا مقبل يختارون يرم حلقة النبي بيرم يختارون وسلس نورم حلقة تمنى لازم تلعبون الناس حالة المرتي كم ترى النبي زغور وتمرتي كيف كان يقولنا علي النمو لنا الكمري نقبلك يوم حدثوا وكان مدعينا يسوع كريستوس كنا خاطر الملسلهم نسكنا كنزي إذا خدعتن زماويتن ولا رزا تمرتي تلا أنت هذا بزي تمرتي نبي ناس قالت تمرتي أيوة هذان أيوه إذا خدعتن زماويتن ولا رزا قبلنا تمرتي تلا نزاول رزا قلنا بشكات تمرتي ناس قالت تمرتي دايق بلدانو أيوة هذان كريستوس نتوم زي أمور كتلون زيدون زنبرو أول كده وانس معاه شدشته كفر 4 ساعات جميل زل هاي كان ثلاثة بالكتنا بيننا انت يزور هاي كلام إنه أنا ابن بحق إني لا يقول كاب سما يزور يقول أنا ابن عايز لما وكان نزل لما نزل على بروة لبرم أي موت بيو سكاي لا حق العيو دمي لا حق نستيو يغزارون كله السيرفيس النور يزلنا مصور ما يزلنا سوقو غنيو كلنا يخل يوم نايقول يدهل قصم تمنسوب وكذا زولو كساب حموش عسى أركيدو كساب كل زاكل نقرأ أركيدو عامل عوام كنوس حموشته علاقة زاكي نزمي لازم قرابو عركيدو زورعون ازمسل قازلو ازمسل زورع النابل الدحليو مقعو كبيرو تأمراتو هنيرو سعبو وزنبرو سنين دلين بلعو زورعو بدايلو النازوسي سيرو كمانا تنسو وبيوسف تسألان ونسو بتصبحات كم يجيرو شمولو نوبنا يخليلو من حلو تبارسيون نازي سيرز مليتا لما كرسو ستايل ملسلوم فإنساوين عمي سعادتي لاو اليوم مسيو يلو نخدت له يوم مسيو نتنا تفريد الأمة إنه نزع لخستن سماويتن كفايتن ولو لا يوهراني بشكا تنمرت وناس كالئ تنمرت أي وهراني يلبلس له إن كان كبسان أبوذات كبسوية كبسان كابتم أزياء تخلوهم أصبقات ما أتلعلهم أبوذات نزك أنزي لذا هايلك أنزي زمن لسنا هايلك أنزي ليش تبغي ومريم لن تزين ذكرك ونبيك كانت أقداس يستقدس لما عندي كم سنوازيهم من نالي رب تلا أستوعبكم وخلكم لذا هيلك على استزاروا قدوس أبا رياقوس إبيسكوبوس زمينسا كمان سوى أبو نزك على زي زعبا قدس دنجل مريم زعباتا ቅድስናን ክብራን ንጽህናን ገሊፆም ዘይወድእዎ ብዛዕባ እዚኣ ኦማርያም ምእንቲ እዚ ነመስግነካ ኣለና ናይ ብሓቂ ምግቢ ወሊድክልና ናይ ብሓቂ መስተ እውን ካብኣ ወፂኡ እሞ ምእንቲ ዝገብራ ኣለና ሓብ ነልዕለክ ኣለና ነኽብረካ ኣለና ነመስግነካ ኣለና እናበለ ተዛሪቡ أبا رياقوس أبير بنسا وتعبت زنور بنسا كوالي زنور عدين كما بنيت كوين تشنو خيرين كلا بدهي تابين يرو كلا بنيت مهارو إبس كوكو في باباس كل مستشفى أتزنور المغدا مزحات كان زخماي بفارات عبد الزاوية أملاح من ملالس علينا زولو كنا زبرهم ናይ ልብን ናይ ባሪታ የሆነ ከቤተ እግዚአብሔር አምላክ ዝረሓቐ ሰባት ምሁራትና ዝሙጥና ትምህርቲ እግዚአብሔር አምላክ ብርሃን እግዚአብሔር አምላክ ዘይብሎም ኣብ ንሱ ዘገልግለሉ ወይ ንሱ ዝመርሓ ቤተ ክርስቲያን የገልግሉ ነበር እሞ
ሐዋርያት እንዳይለም አዚዞም እነሆ ግብረ ገብ ወጣን ጽቡቅ ግብር ዘለዎ ብጽቡቅ ግብር ዝብለት ምሁርን እንታይ ይግበር ኤጲስቆጶስ ይሸየም ኢሎም ትእዛዝ ሂቦም ነይሮም። ግና ኢሎም መሊሶም ከዓኒ ትምህርቲ እንደዘይብሉ ግብሪ ግና ጽቡቕ እንተለዎ ብጸሎቱ እናገበረ እዩ አባጌሩ ክህኑ ስለዝኽእል እሱ ክሽየም ይግበር እዩ። ብግብረ ገቡ እዚ እኳ ዝናኣል እንተዘይኮነ ግና ብትምህርቱ ንፍዕ እንተኾነ ብትምህርቱ ንመላኹ ረዲኡ እናገበረ እዩ። ንምእመናን ክህሉ ዘርኢ እሞ ብኸምዚ ይሸየም ኢሎም ትእዛዝ ሂቦም ነይሮም። አባ ሕርያቆስ ድማ ብትምህርቱ ንፍዕ ዘይነበረ ግና ብግብሩ ኣዝዩ ብጸሎት ብቁዕ ኣቦ ነበረ። እዚ ትምህርቲ ዘይተማሃረ ሰብ ከመይ ገብሩ ንዓና ትምህረና ንዓና ከመሓልለና ይኽእለና በሉ እንታይ ገብሩ ነይሮም ይሓምዎ ነበሩ። ሓደ መዓልቲ ኣብ መዓልታት ቅዳሴ ቅድስ ኢሉ ምስ ኣተወ በጀካ ቅዳሴ እዚ ካሊእ ቅዱስ ኣይነበረን ይብል ኣብ ናይ ቅዱስ አባ ሕርያቆስ ኣብ ናይ ናቱ ታሪክ ማለት እዩ። ስለዚ ነዚ እንስዕረሉ ነዚ ካብ መንበር ነውርደሉ ዘይተባሃለ ካብ ዝመርሓና ነዚ ክነውርደሉ ንኽእል ሓደ ነገር ጥበብ ንምሃዝ ኢሎም እንታይ ገይሮም ሓደ ካብቶም ናይ ሊቃውንቲ ኣቦታት ዝበሃሉ 14 ቅዳሴ ኣለና ሎም ኣብ ናይ ቅድስት ቤተክርስትያንና ካብቶም ናይ ኣቦታት ሊቃውንቲ ዝበሃሉ ካብቶም ናይ ዓበይቲ ሊቃውንቲ ዘይክእል ንኣቦ እሞ በዚ ኸነዋርደና ኢሎም ሓሰቡ። ቅዱስ ሕርያቆስ ግና ልክዕ ናይ ቅዱስ ኤፍሬም እንሆ ናይ ቅድስተ ቅዱሳን ድንግል ማርያም ናይ እግዝእትነ ማርያም ምስጋና ኣብ ልበይ በዚሑ ኩሉ ግዜ ቀማይ እንተዝሰትዮስ ኣበይ ክረኽቦ እናበለ ዝምለልን ብጸሎቱ ዝመባፅዐን ዝነበረ ኣቦ ስለ ዝኾነ ኩሉ ኣብ ቅድስት ድንግል ማርያም ጸሎቱ ኣምዕፂሉ ኣብ ቅድሚ ታቦት ቆመ ደው በለ። እነሆ ሽዑ ልክዕ ከመይ ኣቦታቱ ናይ ቅዱስ ዳዊት ኣእምሮ ፈቲሑ መንፈስ ቅዱስ ገለጸሉ እሞ ስናይ ዝኾነ ጥበብ ካብ ኣንደበቱ ካብ ቃሉ ክወፅእ ጀመረ። ወፅአ ልብየ ቃለ ሰናየ ወፅአ ልብየ ቃለ ሰናየ ወአነ አየድ ቅዳሴሃ ለማርያም አኮ አብዞ አላም አውርዶ ወአነ አየድ ቅዳሴሃ ለድንግል አኮ ባኖሮ በቃለ ዝናየ አላ ባንሶ ወአነ አየድ ቅዳሴሃ ለድንግል ወቀውም ዮም ቅድመ ዝንቱ ምስጢር ወመዓድ በአማን ቁርባን ውእቱ ዘኢይኩሉ ለኪበሎ ሰማያውያን ወምድራውያን ሰማያውያን መላእክት እለነ እሳት ምይነቱ ንሶም ሎማዓንቲ ሰናይ ናይ ጀምሩ ሎማዓንቲ ካብ ልበይ ሰናይ ነገር ገንፈለ ካብ ውሽጢ ልበይ ሰናይ ነገር ገንፈለ ወፀ። እንሆ ንናይ ቅድስት ቅዱሳን ድንግል ማርያም ዝኾነት እናገብር ናይ ቅድስተ ቅዱሳን ድንግል ማርያም ቅድስና ክነግር ሰናይ ነገር ካብ ውሽጢ ልበይ ገንፈለ። ናይ ቅድስተ ድንግል ማርያም ዕበያ ልዕልና ክነግር ካብ ውሽጢ ልበይ ሰናይ ነገር ፈንፈለ። ብምዛሕ ዘይኮነስ ብምውሓድ ብምውሕ ዘይኮነስ ናይራ ብምሕፃር እናበለ ሎሚ ድማ እንታይ ገብር ኣብዚ ቅዱስን ምስጢርን ክቡር ዝኾነ ስጋ ናይ ክርስቶስ ደም ናይ ክርስቶስ ዝቅድሓሉ ብፍቅርን ብትሕትናን ይቐውም። ሐዋርያው ቅዱስ ጴጥሮስ ኣብ ቀዳማይ ጴጥሮስ ምዕራፍ 3:15 እንታይ ኢሎ እታ ኣብ ክርስቶስ ኣባላኩም ዘላ ተስፋ ንዝሓቀኩም ዘበለ ምላሽ መሃበታን ክትክእሉ ኩሉ ግዜ እንታይ ክእሉ ዝተናለኹም ክእሉ ግናኸ ብፍቅርን ብየዋህት እንዳኣግበርዎ። አባ ሕርያቆስ እቲ ኣብ ክርስቶስ ዘለዎ ተስፋ ጽኑዕ ነበረ። ነዚ ጽኑዕ ዝኾነ ተስፋው ግና ብምንታይ ገይርዎ ብፍቅሪ ወአነ እቀውም ዮም ወእቀውም ዮም በፍቅር ወትሕትና ትሕትና ብፍቅሪ ከምቲ ንሶም ዝጸልኡኒ ክጸልኦም ከይበልኩ ከምቲ ንሶም ዘዋረዱኒ ከዋርዶም ካይመልኩ ከምቲ ንሶም ዝነዓቑኒ ካይነዓቑ ከምዚ ገይረ
ከበረትኩ ብትሕትናን ብፍቅርን እንሆ ኣብዚ ቅዱስ ዝኾነ ምስጢር ስጋን ደምን ናይ ክርስቶስ ዝፍቀደሉ ብፍቅርን ብትሕትና ንኸውም እዩ። እንሆ እዚ ቁርባን እዚ ብሓቂ እሳት እዩ። እቶም ብንጽህና ዘይኮነሲ ብድፍረት ንዝመጽዎ እንታይ ዝገብር ዘይንድድ ዘይቃጽል ሓዊ መለኮት እዩ። እቶም ብትሕትናን ብንጽህናን ንዝቐርቡ ግና ጥበብ ዘውስዕ ጥበብ ዘውህብ ጥበብን ቅድስናን ዘዕስል እዩ። ከምቶም ናይ ኣቦታት ናይ ቀደማመው ብደም ናይ ላም ብደም ናይ በጊዕ ብደም ናይ ላዓውን ዘይኮነስ በቲ ስግር ዝኾነ ክርስቶስ በቲ ፍጹም ካባኽ ዝተወስደ ካብ ስጋን ስጋ ካብ ነፍስኽ ነፍሲ ወሲዱ ፍጹም ኣምላክ ንሱ ፍጹም ሰብ ዝኾነ ንዑ ድማ ኣብ መስቀል ቀራንዮ ቆሪሱ ዝሃበና እዚ ናይ ብሓቂ እሳት እዩ። ነዚ ስጋ እዚ ነዚ መለኮታዊ ወሃቢ እዚ ነዚ ናይ ዘለዓለም ህይወት ዝህብ ነዚ ስለ ዝወለድክና ናይ ገብር ኣለና ነመስግነካ ኣለና ኢሉ ቀፂሉ እንታይ ኢሉ ሽዑሩ ብዛዕባ እዚ ናይ ኣይሁድ ክዛረብ ከሎ ብዛዕባ ኣብ ወልድ መንፈስ ቅዱስ ክዛረብ ከሎ እንታይ ኢሉ ኣብ ወልድ መንፈስ ኣብ ፀሓይ ወልድ ፀሓይ መንፈስ ቅዱስ ፀሓይ አቤቱ ፀሐየ ጽድቅ ኣብ ፀሓይ ኢሉ ሓደ ኢሉ ወልድ ፀሓይ ኢሉ ክልተ ኢሉ ወመንፈስ ቅዱስ ፀሓይ ኢሉ ግና ብለ ኣሲሩ የሸሩ ማሰልኪሉ አቤቱ ፀሐየ ጽድቅ እነሆ ንሕናሲ ከም አብርሃምን ይስሐቅን ያዕቆብን ሰለስተ ማለትና አይኮነን። እንታይ ዳ ሰለስተ እናወርሱ ሓደ መለኮት እዩ። ከም አዳም ተቀራኒ ፍጥረትን ሓደ አይደለም። ሓደ ክርስቶ ኣብ ሰለስተ እንታይ ዘለወን ብሰለስተ ማርያም ሰለስተ አካል ዝግለጽ እዩ። ብሰለስትነት ከይበላልና ብሓድነቱን ከይሓዋወስና ከም ዝንእምን ከም ዝብል ንኣምን ኢሉ አንዱ ኢሉ ተስፋው ለአዳም አመይ ሰተር እንገነት ኢሉ አጥርሾ ናይሁዳውያን ከም አይሁዳውያን ዝብሎ ከም ትልቁም ዝተደው ንአይሁድ ሓደ እግዚአብሔር አምላክ ሓደ ግብፅ እግዚአብሔር አምላክ ዝብሎ አይኮናን ኢሉ ከምቲ ክርስቶስ ዝበልዎ ትምህርት ክሪእን ጠንገብረለና ንበሊና ኢሎም ዝሓተት እኮ ንድንግል ማርያም እንታይ ብልዋ እነሆ ንአዳም ካብ ገመድ ክስደድ እንከሎ ንስኺ ተስፍሑ ነበርኪ የባብ ናይ አቤል ንስኺ ኢሉ እፀጳጦስ ኣብ ሲና ሙሴ ዝረአያ ዘይቃፀለ ሓዊ ንስኺ ኢኺ ዕፁት ቤተ መቅደስ ዝረአያ ሕዝቅኤል ዝረአያ ንስኺ ኢኺ ካብ ዓቢ ካብ በሪኽ እምባ ሰካብ ጠንቅ ዝወደቀ እምኒ ዘረበ ናይ ዳንኤል ምስ ትግሪት ንስኺ ኢኺ እናበለ ንኩሎም ነገራት ንስኺ ናቶም ይኸውል ከሎ እቲ ካባኺ ዝወፀ ግን ንዕኦም ዘናገረ እቲ ካባኺ ዝወፀ ንዕኦም ምስጢሮም እቲ ናካባኺ ዝወፀ ከምቲ ናቶም ትምህርቲ ዝገብር ዘይኮነስ ነቲ ናቶም ትምህርቲ ክቡር ዝገብር ኣምላኽ ስለዝወለድክልና በዚ እንታይ ንገብረክ ኣለና ነመስግነካ ኣለና ወማርያም በእንተዚ ንኣቤኪ ናፈቀረኪ ወንኣቤኪ ምእንተዚ ኣዝና ነፍቀረክን ያልገብረክን ኣለና ልዕል ነብለካ ኣለና እግዚአብሔር ኣምላኽ ኣብታ ዘይተሓልፍ መንግስቱ ልዕል ከብለናን ኣብ ሰነ ባሪኽነና ስለዚ ፈሪሳውያን ጸሓፍትን ዝተጸበይዎ ሕቶም ዝነበረ ንስኻ ሓደ ኸነጋገራ ኾንካ ነገረና ከም ነቢያት ትምህርቲ ጌርካ ኣርየና እሞ በኣኻ ክንኣምን ኢሎሞ ክርስቶስ መለሰሎም እሞ ንስኻትኩም እዛ ኸፍእትን ዘማዋት ወለዶ ከይገብርና ትምህርቲ ትደልላ ግና ትምህርቲ ካልገለት ኣይወሃበን ብጀካ ትምህርቲ ናይ ዮናስ ምስ በለ
أبا حياكوس جنا أتتدريمو وكأت نسخن تدريمو تأمرت ناتو مسيرن ناتو صورن مسرد لا كل تأمر نستخز لك كلنا نعقل مسكانا يقول نعقل كرك لنا نبلة ناي فريساويان أبولايان نلسي زخون ملسلنا رزعلة تزي سلازم كل جزء نحنا نبي نزعل عنا كل سقلنا أنت عارف حتى إذا هم نزيل بالنا إذا أنا عم ناخذ حتى تنتهي أكيد إذا أنا قلنا أن حتى تنتهي إيو الفلت يجبنا وهذا الكبسانة قرار كم هذا الكبس بعض الزوجة أبوراوين السحاب وملك تايل الله أبوراوين مرة عسرت سلسلة أشواعته إنه تبقى الله سبحانه ومرحة ولا يقولون ذكرهم عسر إنهم ناس عاقل كمينهم كم زمرهم كمينهم كم زمرتهم أستوعبكم بتمجد تايلون كمل على زو بتمجد تتابع عزو كيف أنا بطلنا نجد زي عمنا قرب خلوا حتى إذا من زغر بس ولا منسي هذا كده زغر بس أما لو كان ينسي بالله نحن عايرو كم نصورت مجرنا إجازة عمنا نصورتنا نفسي كان زغرنا لا يلقو أنا بعيرة صورت المجبر صورت عم زغرنا لنا إجازة كان استوعبنا جرنا أنا مسجنا مغيد أبوات الدجال سمعنا داي نحن أنا بنجابر عنا كم سؤالنا سؤالنا قبلنا بنجابر عنا عن سؤالنا نفس كم سؤالنا تريدنا سؤالنا لما أدستلنا ولا أدستلنا واستمرنا كم سهلنا جرنا بنجابر عنا كنا مسكنا كدسنا في كمسان تلززنا تلفزنا نحن بنجابر عنا نزغون هايلك نزغون عين البنا كنا نتسمع بعضنا وعامها ناسو انقرد انسحاب انقرد ساويان وانقرد يبيت لنا نحكى نرعى تأمرتا يلينو كافد بالنسان ومن الطبقات المستوى لعلنا إلى محادثه وزيزاوي عملا سبقالو في مسكان يتحيو سمعنا عبدنا عليو أكل هذا سلاسة سوسالي تغنفرين أصنع بعضنا وسمع كزيابير ولا بندور ولا مسكن نحاولنا كان يقول اسمعنا أنا أعزمكم من الحين حاولت هذا الناس لما أبونا حاسونا قلنا معلوم مجمعنا راح سامسون دبلت في وانيرو بديت سعادة قالوا نسيب وصل يقولوا مالجو راح سامسون تبع ترى الله هنا يتصفت لي تخيل كاني لعلة إسلام شوعته مالتي كابزا من يسند دهران تسوق نقدر كل بعض عندي إسلام يقولون الله مالتي كلنا أبوات أبيات أواد حد كلنا من سياق مالتي أبز بعد زي عدام كعدام ليلة نقول لنا حد يبتحنا كنا بسوا هو أستزلنا نحب نيجان هاي في أكايدا يتكسان أستزلنا مالتي مالي كلنا كنا أبيات كلنا كنا تعدي كنا نزبع عن سنة تعرفون مالتي يلا مسنجات دلنا كنا عنا كده حجي حضرات كلنا يتكسان مالتي ولسات كاني غير خلقهم حدث من قال يعني كم زبون سكوبا دلدل خمسة مالتهم التناقضات بكل أبوات كاني لتفاعل من الذي كابتي كلام جميل مالتي سكابسن مقبلة دايش رجلهم تعال هذاكم يكون بزبون الكريستيان كذا معرضو حضرات كلام الكريستيان مالتهم وذكر بعضهم مالتهم بزيادة فليز بالحضرتان تدعى الله البدن لنا خالص بتصور رسولهم كم حبنا مولي الله صورنا سلامة بيتسمو أبتعد له تحمل هذه كل سؤال زيادة الله يقول الله يريدا زاسن بتسي حبنا أقول مالتنا ساعات نزغل تسمى بمعنى أقول في سبا نتبسيان كان ساعات حدنا ليجي كفتيمو زبط لنا سنبتي ساعات حدنا ليجي كفتنا تنتقلوا بيتسيهم أبتصور ما ساعات ساعتهم نتبسيان حدنا تلالا حجي أبنا أبتصور فعاتنا
የጌታችን አሁን የዮሐንሱ ብርሃነ መስቀሉ ብስራም የጽሐና በሐወስን ምሳሌ የዛተ ኩሎ ክርስቶውያን ህነታ መዘያለ በሰማርያን ናርታ የሰወሎ እብያን በኩሎ ክርስቶውያን ናርጃሌ አቡነ ዘበሰማያት